ንዓይ ከዓ እንታይ ኢሉኒ ሓደ መዓልቲ፣ ኣነስ ተጋዳላይ እየ ድብል። 88 ተጋዲለ ኢለ እናተዛረብኩ ከለኹስ፣ ቀሻት ዝበሃል ሓደ ዓርከይ ነይሩ ኢሉ ይድዕሎም ብድሕረይ እዩ። ተጋዲሉ ምስ መጸስ፣ ስድሩ ዕልልታ ገይሮም ክቕበልዎ፣ ሆሆ ኢሎም ክቕበልዎ እንዳተጸበየ ከሎስ፣ "ኣብ ኣዴኻ ቀኒኻ፣ እንዳ ሰብ ምሽ ኣይትሕደር" ኢልናካ ኢሎም ሰብኣይን ሰበይትን ቀጥቂጦም ኢሉ። እዚ ኩሉ ተጋዲሉስ፣ እዚኣ ኣቑሒምኒ። ዓርካ፣ ካልኣይቲ ኸኣ እንታይ ሰፊለይ፣ ክኣቱ ከለኹ ገዛይስ ከምቶም ናይ 77 ተጋደልቲ ቶክ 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 ኣቢለ። ሓደ ዓብ ሰብኣይ ነይሩ። ኣቢልካ ዲኻ ወላስ ሚካኤለ ዝብሉ እዩ? ድብለይ ኣየብልኩን ኣነ። ብደይ ብረት እየ ከይደ እየ ገዛ። ሓኪም ስለ ዝነበርኩ ብረት ኣይነበረትን። ቡምባ ክትኩሰሎም F1 እየ ድዓጥቕ። ገዛ ምልእቲ ክትልካ። ሕጂ ቶክ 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 ኣቢሉ ኢልዎ። ሕጂ ሓደ ሰብኣይ ነይሮም ኣብኡ፣ ሰብኣይ ሲ ክልተ ደቁ ድዮም ሰለስተ ደቁ ተሰዊኦም ኢሉ። ሰፊያ። መን እዩ ሕጂ ከተኩተኩ ደብል ደኣ? ኣንታ እቲ ኤርምያስ ቀሺ እንድዩ ሕጂ ኸኣ መጺኡ። ደፍ ግደፍ ግደፍ ኣሎ፣ እዚ ትማሊ ዝኸደ ኤሌክትሪክ ከይትበትከልና በሎ።